ሰላም ዝኸበርኩም ተኸታተልቲ ናይ ኤምቲ ሶሻል ኢንተርቴይንመንት፣ ሎማዓንቲ ከዓ ሒዝናልኩም መፂና ዘለና ብዛዕባ ሳብጀክት ኦፍ ፎርሙላ ኢና ክንርኢ። ኣሰራርሕኡን ብቕልል ዝበለ መንገዲ ክንርኢ ኢና። ንኺድ ናብኡ ንጀምር። ኦኬ፣ ሕጂ እዚኣ ቀዳመይቲ ሕቶ እንታይ ኢላትና? P ይኸውን Y ዝተደመሩ X ትብለና ኣላ። ሜክ Y ሳብጀክት ኦፍ ፎርሙላ ትብለና ኣላ። ን Y ሳብጀክት ኦፍ ፎርሙላ ግበሮ ብለና ኣሎ ማለት እዩ። ን Y በይኑ ክተርፍ ኣለዎ። እዚ X እዚ ንሪኦ ዘለና ክእለ ኣለዎ እዩ ዝብለና ዘሎ ማለት እዩ። ሕጂ እንታይ ኢና ክንገብሮ ዘለና? ከሎ ሲምፕል ሳብጀክት ኦፍ ፎርሙላ ክንገብር ከለና፣ ነዚ ኢኳል እዚኣ፣ እዚኣ ኢኳል ንብላ ማለት እዚኣ ማዕረ ማዕረ፣ ነዚኣ ማዕረ ማዕረ እዚኣ ወይ ከዓ ይኸውን ንብላ። ንዓ ክሰግራ ከሎ ዝኾነ ቁፅሪ ዝተደመሮ ተነይሩ ዝጎደሎ ይኸውን፣ ዝጎደሎ ተነይሩ ከዓ ዝተደመሮ ይኸውን ማለት እዩ። ነዚኣ ዝኾነ ሕጂ እዚ ማይናስ ተነይሩ ናብዚ ክኸይድ ከሎ ፕላስ ይኸውን፣ ፕላስ ተነይሩ ከዓ ማይናስ ይኸውን ማለት እዩ። ልክዕ ከምኡ ከዓ ዝተመቐሎ እንድሕር ነይሩ ከዓ ዝረብሖ ይኸውን፣ ዝረብሖ ተነይሩ ከዓ ማይናስ ይኸውን፣ ዝረብሖ ተነይሩ ከዓ ዝተመቐሎ ይኸውን ማለት እዩ። ሶሪ። እዚ ካሎ ብድሕሩ ከዓ ካልእ ኣሎ። ደሓን ብሓፈሻ እንዳሰራሕናዮ ከለና ክንፅረልኩም እዩ። ኣብነታት እንዳሰራሕና ብኡ ክርዳእኩም እዩ። ንኺድ ጥራይ ናብቲ ኣሰራርሕኡ። ኦኬ፣ እዚኣ ሕጂ እንታይ እዩ? ን Y በይኑ እንድሕር ከነትርፎ ኮይና፣ ነዚ X እዚ ናብዚ ክኸይድ ኣለዎ። እዚ ናብኡ ከይድ ተኮይኑ ሽዑ ዝተደመሮ ስለ ዘሎ፣ እዚ ዝተደመሮ X ስለ ዘሎ ዝጎደሎ ይቕየር ማለት እዩ። ነዚኣ ስለ ዝሰግራ ዘሎ ነዛ ኢኳል ሳይን ሽዑ እንታይ ንገብር? P ማይናስ X ኢኳልስ ቱ Y። ሽዑ ን Y ረኺብናዮ ኣለና ማለት እዩ። ካብኡ Y ኢኳልስ ቱ P ማይናስ X ማለት እዩ። ከምኡ ኣለና። ሕጂ እንታይ ንገብር ሽዑ? ልክዕ እዚ ኩሉ ሓደ እዩ። እዚ ማለት ኩሉ ሓደ እዩ፣ ከምዚ ማለት እዩ። ዋላ ሓንቲ ፍልልይ ዝበሃል የብሉን ማለት እዩ። ኩሉ ሓደ እዩ። በቲ ጌርካዮን በቲ ጌርካዮን ኩሉ ሓደ እዩ። ንኺድ ናብታ ካልኣይቲ ኣብነትና። ሕጂ ኣብዛ ካልኣይቲ ዘላትና ከዓ ልክዕ ከምታ ቀዳመይቲ ዝሰራሕናያ፣ ግን እቲ ዝተመቐሎ ኣሎ ማለት እዩ። ኣብዚኣ ከዓ ኣርባዕተ እዚ ፊደላት ኣለውና ማለት እዩ። V ኢኳልስ ቱ ይብለና ኣሎ። V ይኸውን U ማይናስ GT ትብለና ኣላ ማለት እዩ። ነዚኣ ክንሰርሓ ተኮይና ሕጂ ን U ርከብዎ እዩ ዝብለና ዘሎ ማለት እዩ። ን U ክንረኽቦ እንድሕር ኮይና እዚ G ናብዚ ክኸይድ ክኽእል ኣለዎ። ናብኡ ክኸይድ ተኮይኑ ከዓ እዚ GT ማለት እዩ፣ ሶሪ፣ ምስ ማይናስ ስለ ዘለዎ ፕላስ ይቕየር ማለት እዩ። ካብኡ እንታይ ንገብር ሽዑ? V፣ ሶሪ፣ እዚ ሕብሪ ክንቅይሮ፣ እዚ ሃሲስ ኮይኑ ተሰሚዕኒ። ኦኬ፣ ዋላ ጸሊም ክንገብሮ። ኦኬ፣ ካብኡ እንታይ ንገብር ሽዑ? V፣ እዚ GT እዚ እንድሕር ነዛ ኢኳል እዚኣ ሳይን ሰጊርዋ ማይናስ ስለ ዝነበረ፣ ባ ዝጎደሎ ስለ ዝነበረ ዝተደመሮ ይኸውን ማለት እዩ። ካብኡ ን U ረኺብናዮ ኣለና ማለት እዩ። U ረኺብናዮ ኣለና። ኩሉ ሓደ እዩ ከምዚ ጌርና፣ ዋላ ሓደ ፍልልይ ዝበሃል የብሉን። እዚ ማለት እዩ ዋላ ሓደ ፍልልይ ዘምፅኦ የለን። እዚኣ ማለት እዩ ረኺብናዮ ኣለና ማለት እዩ። ከምዚኣ ጌርና ሳብጀክት ኦፍ ፎርሙላ ክንገብር ንኽእል ማለት እዩ። ንኺድ ናብቲ ሳልሰይቲ ሕቶና። ኦኬ፣ ሕጂ እዚኣ ሳልሰይቲ ቁሩብ ፍልይ ዘብላ እቶም ክስታይ ኦቨር ኣለና፣ M ኦቨር V ኣለና ማለት እዩ። እዚ ማለት እዚኣ ንሪኣ ዘለና ቁፅሪ 3 እታ ሕቶ ልክዕ ከምዚኣ ማለት እዩ። ዋላ ሓንቲ ፍልይ የብላን። M ዝተመቐሎ V ከምዚኣ ማለት እዩ። ኣብ ማትስ ብብዝሒ ኦቨር ስለ ዝጥቀሙ እሱ ማለት ከዓ ዝተመቐሎ ማለት እዩ። ዋላ ሓደ ፍልልይ ዝበሃል የብሉን ማለት እዩ። ካብኡ ን M ርኸብዋ እዩ ከዓ ዝብለና ዘሎ ማለት እዩ። ኣብዚ ን M ክንረኽባ ኣለና ማለት እዩ። ን M ክንረኽባ እንድሕር ኮይና ንዚ እዚ V እዚ ክእለ ኣለዎ ማለት እዩ። ንዚ ኢኳል እዚኣ ሰጊርዎ ናብዚ D ዘላቶ ክኸይድ ኣለዎ ማለት እዩ። እሱ ክእለ እንድሕር ኮይኑ ከዓ ሕጂ ዝተመቐሎ ስለ ዘሎ ዝረብሖ ይኸውን ማለት እዩ። ዝረብሖ V ይኸውን ማለት እዩ። ሽዑ M ረኺብናዮ ኣለና። M ይኸውን D ታይምስ V ይኸውን ኣሎ። D ዝረብሖ V ኮይኑልና ኣሎ። ሕጂ ኣብ ማትስ ንዚ ከምዚ ጌርና ክንፅሕፎ ንኽእልና፣ ከም ዘለዎ DV ከምዚ ኢልና ከምዚ ጌርና እንተገዲፍናዮ ኩሉ ሓደ እዩ። እዚ ማለት ኣብ መንጎኦም ዝረብሖ ኣለዎም ማለት ኢሉ እዩ ዝገልፀልና ዘሎ ማለት እዩ። ኣብ ማትስ ብብዝሒ ከምዚ ኢሎም ኣይፅሕፍዎን እዮም። ዝኾነ ቁፅሪ D ታይምስ V ኢሎም ኣይፅሕፍዎን፣ DV ኢሎም ጥራይ እዮም ዝገብርዎ ማለት እዩ። ሕጂ ከምኡ ስለ ዝኾነ ከምዚ ጌርካ ተጌርካዮ ኩሉ ሓደ እዩ፣ ዋላ ምስቲ ተጌርካዮ። ግን እዚ እኾለ ከዓ ብዙሕ ፅሕፈት ሴቭ ትገብር ከምዚኣ ማለት እዩ። ኦኬ፣ እዛ ራብዐይቲ ከዓ ኩላ ሓደ እያ፣ ግን ኣብቲኣ ን M ርኸብዎ ኢልና ነይሩ፣ ኣብዚኣ ግን ን V ርኸብዎ እዩ ዝብለና ዘሎ ማለት እዩ። ን V እንድሕር ክንረኽቦ ኮይና ቅድም ናብዚ ክኸይድ ኣለዎ፣ ኣብዚ ተመቃሊ ስለ ዘሎ ቅድም ኣብዚ ክወፅእ ኣለዎ ካብኡ ማለት እዩ። ካብኡ ክወፅእ እንድሕር ኮይኑ እንታይ ንገብር? D እዚ ዝተመቆሎ ስለ ዝነበረ ከምዚ ንብሎ ኣለና። እዚኣስ ኣብቲኣ ቅድመ ፅሕፍያ ፀኒሐ ከምዚኣ ማለት እያ ኢልና እያ። ሕጂ እዚኣ ዝተመቆሎ ስለ ዝነበረ V ዝረብሖ ይኸውን ማለት እዩ። ናብዚ ክሰግር ከሎ ንዚ ኢኳል ንዚ ይኸውን ክሰግሮ ከሎ ዝተመቆሎ ይኸውን። ሽዑ D፣ ኖ ሶሪ፣ ዝተመቆሎ ነይሩ ዝረብሖ ይኸውን ማለት እዩ። ካብኡ ከምዚ ጌርና እንተገዲፍናዮ M፣ ን M ረኺብና። ሕጂ ግን M ኣይኮነን ዘድልየና ዘሎ፣ ንዓና ሕጂ ዘድልየና ዘሎ ን V ርኸብዎ እዩ ዝብለና ዘሎ። ን V ርኸብዎ እንድሕር ኮይኑ ሽዑ ን D ናብዚ ክኸይድ ኣለዎ። D ናብዚ ክንሰዶ ኣለና። ክንሰዶ ተልና ኸዓ ኣብዚ ዝረብሖ እዩ ዘሎ ማለት እዩ። ዝረብሖ እንድሕር ነይሩ ዝተመቆሎ ክኸውን እዩ ማለት እዩ። ሽዑ V equals to M over D ማለት እዩ። እዚ ማለት ኩሉ ሓደ እዩ፣ ምስዚ ክብለኩም ፅናሕኩ። እዚ ማለት ኩሉ ሓደ እዩ፣ ዝረብሖ ነይሩ M ዝተመቆሎ D ጌርናዮ ኣለና። ኩሉ ሓደ እዩ፣ ወላ ሓደ ፍልልይ ዝበሃል የብሉን ማለት እዩ። ኩሉ ሓደ እዩ። ግን ብብዝሒ ብከምዚ ተፃሒፉ ኢኻ ትረኽቦ፣ ብከምዚ ከምዚ ኢሉ ተፃሒፉ ኢኻ ትረኽቦ። ግን ኩሉ ሓደ እዩ፣ ወላ ሓደ ፍልልይ ዝበሃል የብሉን። ንኸይድ ናብቲ ሓምሸይቲ ሕቶና። ኦኬ፣ እዚኣ ሓምሸይቲ ቁሩብ ፍልይ ዘብላ፣ ቁሩብ ከምዚ ፍራክሽን ዓይነት ቁፅሪ ወሲኽናሉ ማለት እዩ። ቁፅሪ ነቲ ኣልፋቤት ጥራይ ኢና ክንሰርሕ ፀኒሕና፣ ሕጂ ግን ቁፅሪ ኣለዎ ማለት እዩ። ዋላ ኣብ እቲ ሪል ላይፍ ክንሰርሕ ተኮይና ብብዝሒ ቁፅሪ ዘለዎ ገለ ኢና ክንሰርሕ ማለት እዩ። እዚ ግን ነቲ ፕራክቲስ ንክትገብር ንክትለማመድ ነዚ ሳብጀክት ኦፍ ፎርሙላ ማለት እዩ። ምስኡ ዩዝ፣ ንዑ ምስኡ ፋሚላራይዝ ክትከውን እዩ እምበር። ኦኬ፣ ሕጂ ን B ርኸብዎ እዩ ዝብለና ዘሎ። ን B ርኸብዎ ዝብለና ዘሎ ሕጂ ሽዑ A እዚኣ ማለት ሕጂ ሓደ ብርእሲ ክልተ ማለት ሓደ ዝተመቆሎ ንክልተ ማለት እዩ። ሓደ ዝተመቆሎ ንክልተ ከዓ ኩሉ ሓደ እዩ። እዚኣስ ፍርቂ ብዙሕ ሰብ ዝፈልጣ እዩ፣ ፍርቂ ማለት እዩ። 0.5። ሕጂ ንዓ ከምኡ ክንገብራ ንኽእል፣ ተዘይደል ተቢልናያ ከዓ እንድሕር ንዚኣስ ብዙሕ መንገዲ ክንሰርሓ ንኽእል ማለት እዩ። ብሓፂሩ 0.5 ጌርና BH እንድሕር ጌርና ኩሉ ሓደ እዩ፣ ወይ ከዓ ከም ዘለዋ ተገዲፍናያ ከዓ ደሓን በዛ ዘላታ እሞ ንስርሓያ። ከምዚኣ እንድሕር ሽዑ ን B ርኸብዎ ስለ ዝብለና ዘሎ ን H ን ነዛ 0.5ን ክንሰደላ፣ ካብ ዘለዎን ክንሰደን ኣለና ማለት እዩ። ን B ክንረኽቦ ስለ በይኑ ከነትርፎ ደሊና ዘለና። ሽዑ እንታይ ትኸውን? A እዚኣ ክስታይ ስለ ዘላ፣ ኣብዚኣ ዝረብሖ እያ ዘላ። ምኽንያቱ ዝኾነ ከምዚ ክብለኩም ፀኒሐ፣ ዝኾነ እንድሕር ከምዚ ኢሉ ኣሎ፣ ከምዚ ኢሉ ኣሎ ክንፅሕፎ ንኽእል ኢና ኢልና ክንዛረብ ፀኒሕና ማለት እዩ። ኣቐድም ኣቢለ ኣብ ማትስ ከምኡ እዩ ማለት እዩ። ሕጂ ኣብ ኣልጀብራ ክነርብሕ ከለና እንድሕር ሪኢኹሞ ከምዚ ጌርና ነርብሕ ነርና። እንድሕር X ዝረብሖ፣ X ተኢልና X ስኩዌር ንብል ማለት እዩ። እንድሕር X ዝረብሖ Y ኢልና ግን XY ኢና ንብል ማለት እዩ። ሕጂ ኩሉ ሓደ እዩ፣ ዋላ ሓደ እዝን እዝን ሓደ እዩ። እዚ ንሪኦ ዘለና እዝን እዝን ሓደ እዩ፣ ዋላ ሓደ ፍልልይ ዝበሃል የብሉን። ኦኬ፣ ካብኡ ነዚኣ እንድሕር ሰዲድናያ ዝተመቆሎ ክትከውን እያ። ዝተመቆሎ ከምዚ ንጥቀም ማለት እዩ። ዝተመቆሎ እዚኣ 0.5፣ እዚኣ ከዓ ልክዕ ዝተመቆሎ እያ ኦቨር ክትከውን ማለት እዩ፣ H ትኸውን ማለት እዩ። ካብኡ B በይኑ ተሪፉ ኣሎ ማለት እዩ። ን H ን ነታ 0.5ን ሰዲድናየን ኣኾሎ በይኑ ትሪፍናዮ ኣለና ማለት እዩ። B ሽዑ B A ኦቨር 0.5 H ኮይኑልና ኣሎ ማለት እዩ። ካብኡ ከምዚ ዘላታ ጌርና እንድሕር ክንሰርሓ ደሊና ከዓ ኩሉ ሓደ ማለት ብካልእ መንገዲ ከዓ ከም ዘለዋ እንድሕር ጌርና ከምዚ ጌርና እያ BH ኣላትና። ኣብዚ ዝረብሖ ኣሎ ማለት እዩ። ዋላ ኣብዚ ከዓ ዝረብሖ ኣሎ ማለት እዩ ንብል ኣለና። ሽዑ እዚኦም ኦቨር 1 ኦቨር 1 ኣለዎም ማለት እዩ። ምክንያቱ ዝኾነ ናምበር ብሓደ ተመቒልካዮ እሱ እዩ ዝመፅእ ማለት እዩ። ንኣብነት ሓሙሽተ ዝተመቕሎ ንሓደ ተኢልና ሓሙሽተ እዩ። ዋላ ሚልዮን በል ኩሉ ሓደ እዩ። ሕጂ ሓደ ጌርካ ኣሎም ኣብ ክስታዮም ዋላ ሓደ ፀገም ዘምፅእ ኣይኮነን። ሽዑ እዚኣ ፍራክሽን ማለት ከም ፍራክሽን ድሕር ጌርና ካብኡ ነዚኦም ድሕር ናይ ሓባር ኣኾልና ድሕር እዚኦም ኣርቢሕናዮም እዞም ታሕቲ ዘለዉ ክልተ ዝረብሑ ሓደ፣ ክልተ ዝረብሑ ሓደ ክልተ ይኸውን። ሽዑ እዚ ምስ ዝርቢሕናዮ ኩሉ ዋላ ሓደ ዝረብሖ BH እንድሕር ኮይኑ ዋላ ሓደ ዘምፅኦ ፍልልይ የለን። ምስ ሓደ ተርቢሕካዮ ዝኾነ ቁፅሪ እሱ እዩ ዝመፅእ ማለት እዩ፣ BH ዝኸውን ማለት እዩ። ከምዚኣ ክትኮነልናዮ ማለት እዩ። ከምዚኣ ጌርና ከዓ ክንሰርሓ ንኽእል ማለት እዩ። ከምዚኣ እንድሕር ጌርናዮ ብድሕሪኡ እዚ ክልተ ኣብዚ ዝተመቐሎ ስለ ዘሎ ናብዚ እንድሕር ሰዲድናዮ ነዚ ተሰጊሩ 2A ክኾነልና እዩ ማለት እዩ። ከምዚ እንድሕር ጌርናዮ ሽዑ ከምዚኣ ኮይናትልና ኣላ ማለት እዩ። ነዚ ክልተ ዝተመቐሎ እዩ ነይሩ ማለት ከምዚ ስለ ዝነበረ እዩ ኩሉ ሓደ እዩ ከምዚ ማለት እዩ። ዝተመቐሎ ክልተ ነይሩ። ንዑ እንድሕር ነታ ኢኳል ሰዲድዋ ናብዚ 2A ይኸውን፣ ከታ ኢኳል ተሰጊርዋ ማለት እዩ። ነታ ማዕረ ማዕረ ተሰጊርዋ ዝተመቐሎ እንተነይሩ ዝረብሖ ክኸውን ማለት እዩ። ሽዑ BH ኮይኑ ሽዑ ን H ከዓ ኖርማል ንሰዶ ከም ዘለዎ ማለት እዩ። ሽዑ 2A ን H እንድሕር ነዚኣ ሰጊርዋ ዝረብሖ እዩ ነይሩ። ዝረብሖ ተነይሩ ከዓ ዝተመቐሎ ክኸውን ማለት እዩ። ካብኡ B ረኺብናዮ ኣሎ ማለት እዩ። ሽዑ 2A over H equals to B ማለት ኩሉ ሓደ እዩ። ከምዚ ማለት እዩ ረኺብናዮ ኣለና። ሕጂ ኣብቲኣ ሓንቲ A over ክንደይ መፂኣትልና? A over 0.5 H equals to B። ሕጂ ክልቲአን ሓደ እየን፣ ግን እቲ ኣሰራርሓ ስለ ዘበልና ግን ክልቲአን ሓደ እየን። ምክንያቱ እንድሕር ዋላ ቁፅሪ ሂብናዮም ንዞም ኣብ ክንዲ እዞም ኣልፋቤት ዘለዉ፣ እዞም ኣብ ክንዲ እዞም ኣልፋቤት እንድሕር ቁፅሪ እስከ ንቐይሮም፣ ሽዑ እተን መልሲ ክልቲአን እዞም ፎርሙላ እዚአን ሓደ ዓይነት መልሲ ክህባ ክኽእላ ኣለወን። ምክንያቱ ሓደ ዓይነት እየን ክልቲአን ንብል ኣለና። ካብኡ ን A ደሓን ን A ኣብ ሓሙሽተ ንሃቦ፣ ን B ከዓ ዋላ ደሓን ንኩሎም ን B ከዓ ዋላ 10 ንሃቦ። ኖ፣ ደሓን ን B ኣየድልየና፣ ን H እምበር። ን H ከዓ 10 ንሃቦ ማለት እዩ። እዚኣ ሕጂ ንጥቀመላ። A ሓሙሽተ ኢልና፣ B ከዓ፣ ኖ፣ ሶሪ፣ H ከዓ ክንደይ ንብሎ ኣለና? 0.5 ኣብ ክንዲ H ከዓ 10 እንድሕር ተጠቂምና፣ ካብኡ እዚኣ ሓሙሽተ፣ እዚኣ ሽዑ፣ እዚኣ እንድሕር ኣርቢሕናያ 0.5 ብ10 ተርቢሕናዮ፣ ሓሙሽተ ክበና እዩ። ሽዑ ሓሙሽተ ኣብ ርእሲ ሓሙሽተ ከዓ ሓደ እዩ ማለት እዩ። እቲ መልሲ ሓደ እዩ B ይብለና ኣሎ ኣብዚ። እዚኣ ልክዕ እንድሕር ከምኣ ሳብስቲቱት ናብዚአን እቲና ልክዕ ከምኡ ክትበና ክትክእል ኣለዋ። ካብኡ እንታይ ንገብር? A ሓሙሽተ እዩ ኢልናዮ። ክልተ ዝረብሖ ኣብ ክንድታ A ሓሙሽተ ንገብር ማለት እዩ። H ከዓ 10 ኢልናዮ። ከምኡ እንተኮይኑ እታ መልሲ ሽዑ እታ ክልተ ዝረብሖ ሓሙሽተ ተጌርና 10 ክትከውን እያ። ኣብ ርእሲ 10፣ 10 ኣብ ርእሲ 10 ከዓ ሓደ እዩ ማለት እዩ። ኩሉ ሓደ እዩ። ሕጂ ክልቲአን ሓደ ዓይነት ሂበናና፣ ጥራይ እቲ ኣሰራርሓ ትኽክል ክኸውን ኣለዎ ማለት እዩ። ሕጂ እዚአን ክልቲአን ብትኽክል ሂበናና። ንኺድ ናብታ ሻድሸይቲ ሕቶ። ሻድሸይቲ ሕጂ ቁሩብ ፍልይ ዘብላ እቲ ናምበር ስኩዌር ኣለዎ ማለት እቲ C፣ ሕጂ ን C ርኸብዎ ኢልና ስኩዌር ኣለዎ። እቲ ስኩዌር ከዓ ከርእየኩም እየ ደሓን። ሽዑ ከም ተን ፈለማ ክንመሃረን ዝጸናሕና ጥራይ ንቕይር። እዚ ሕብሪ ንቐይሮ፣ ሶሪ። ኦኬ። ኦኬ፣ ሕጂ E ኣለና፣ ነዚ M ክንሰዶ ኣለና፣ ን C ርኸብዎ ስለ ዝብለና ዘሎ። ን C በይኑ ከነትርፎ ተኮይና፣ ሽዑ እዚ እንድሕር ነዛ ኢኳል ሰዲድዋ ኣብዚ ዝረብሖ ኣሎ ማለት ኢልና ኣቐድም ኣቢለ ክዛረበኩም ጸኒሐ። እንተ ዘይርዳእኩም ኮይኑ ብዛዕባ እዚ ዝረብሖ እዚ ናይ ኣልፋቤታት ገለ ኣለና ኣልጀብራ ዝሰራሕኩ ኣብ ከይድኩም ቸክ ክትገብርዎ ትኽእሉ ኢኹም ማለት እዩ። እዚ ዝረብሖ ነይሩ ዝተመቐሎ ይኸውን ማለት እዩ። M ትኸውን። እዚ ማለት ከምዚ ክብለኩም ጸናሕኩ ዋላ ሓደ እዩ። A ዝተመቐሎ M ማለት እዩ። ዋላ ሓደ ፍልልይ ዝበሃል የብሉን። ካብኡ C ስኩዌር ትኸውን። ሽዑ ስኩዌር ስለ ዘለዎ ነቲ ስኩዌር ክንኣልዮ ክንክእል ኣለና። ን C በይኑ ክተርፍ ኣለዎ ማለት እዩ። እንድሕር ከምኡ ኮይኑ ካብኡ ስኩዌር እንድሕር ኣለዎ ሓደ ናምበር ወይ ከዓ እዚ ትርብዒት ዝበሃል ብትግርኛ እንታይ እዩ ዝቕየር? ናብዚ እዩ ዝቕየር። ከምዚ ጌርና ናብ ስኩዌር ሩት ይቕየር። ከምዚ ይቕየር ማለት እዩ። ከምዚ እዚኣ ማለት እዚ ስኩዌር ሩት እዚ ንብሎ ማለት ስኩዌር ሩት ኣብ ሓሙሽተ 5 እዩ ገለ ንብሎ ማለት እዩ። ልክዕ ናብዚ ይቕየር ሽዑ በይኑ ትሪፍናዮ ማለት እዩ። ሕጂ ን C subject of formula ረኺብናዮ ኣለና ማለት እዩ። ሕጂ ንኣብነት ከምዚ ነይራ እንተትኸውን ከ square root 2b equals to m ዋላ ንበሎ። ሕጂ ን B ርኸብዎ እንተኢልና ሲ እንታይ ምገበርና? ን B ከምዚኣ እንድሕር ኢልና እንታይ ንገብር? ልክዕ እዚ square root ቅድም ክንኣልዮ ኢልና። እዚ square root ከዓ ንዚ ክሰግር ከሎ፣ ልክዕ ኣብዚ እንድሕር square ነይሩ square root ይቕየር ኢልና። ኣብዚ ከዓ square root ተይነሩ ከዓ square ይኸውን ማለት እዩ። ልክዕ ኣብ ማትስ እንታይ እዩ ዘሎ? ሓደ ነገር እንድሕር በቲ ሂበካ ኮይኑ እቲ ከምዚ በዚ equal ዘሎ ተረዲእኩም ኣሎ። በዚ equal ዘሎን በዚ ዘሎ ወገን በዚ ዘሎ ወገን ማዕረ እዮም ኢኻ ትብል ዘለኻ። እዚ እንተፅሒፍካ ማለት እዚኣ equal ትብል ዘለኻ ከምኡ ኢኻ ትብል ዘለኻ ኣብ ማትስ ማለት እዩ። ኣብ ቁፅሪ እንድሕር እዚኣ equal ጌርካ እዚ m ን እዚ 2b፣ square root of 2b ኩሉ ሓደ እዩ። ክልቲኡ ማዕረ እዩ እቲ ቁፅሪ እዩ ዝብለና ዘሎ ማለት እዩ። ከምኡ እንተኮይኑ ሽዑ እዚኣ square root ዘላ ናብዚ እንድሕር ክትሰግር ኮይና 2b እዚኣ እዛ square root ሽዑ m square ትኸውን፣ square ትቕየር ማለት እዩ። ብድሕሪኡ ን B ርኸብዎ ስለ ዝበለና እንታይ ኢና ንገብር? ሽዑ ንዚ ከዓ 2b ከዓ ዝረብሖ ስለ ዘሎ፣ b፣ 2 times b እንድሕር ኢልና 2b ማለት እዩ። እዚ ኩሉ ሓደ እዩ፣ ዋላ ሓንቲ፣ ናይ ኣልጀብራ እዩ። ደሓን እዚ ከም ዘይርዳእኩም እንተኮይኑ ኣብ ዝመፅእ ጥዑይ ገይረ ክገልፆ እየ። ኦኬ፣ ብድሕሪኡ እዚ b 2 ሕጂ እታ ክልተ ማለት እዩ ዝረብሖ ስለ ዝነበረት፣ ዝተመቐሎ ትኸውን ማለት እዩ። ሽዑ square over 2 እዚ ኩሉ ሓደ እዩ። m square ዝተመቐሎ ንክልተ ማለት እዩ። ኩሉ ሓደ ፍልልይ ዝበሃል የብሉን። ብብዝሒ ግን over፣ ኣብ ርእሲ ኢልና ስለ ንፅሕፎ ኣብ ማትስ ብብዝሒ ከምኡ ይፀሓፍ። ኦኬ፣ ሽዑ ን B ረኺብናያ ማለት b equals to b ይኸውን m square ዝተመቐሎ ንክልተ ንብል ኣለና ማለት እዩ። ነዚኣ ከዓ ረኺብናያ ኣለና። ሕራይ፣ ናይ ሎማዓንቲ ሒዝናዮ መፂና ዝነበርና መደብ ነዚ እዩ ዝመስል። ኣብ ዝመፅእ ካልእ ቪድዮታት ሒዝና ክንመፅእ ኢና። ዋላ ብዛዕባ subject of formula ናብቲ ውሽጢ ኣቲና ጥዑይ ጌርና ክነብል ኢና። ዝኾነ ርእይቶ ወይ ከዓ ሕቶታት ምስ ዝህልወኩም ኣብ ኮመንት ፀሓፉልና። ኦኬ፣ ሕራይ ክሳብ ብካልእ ቪድዮ ንራኸብ። ሰሰናዩ።